ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኲራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ጽቡቕ ምክትታል። ሰሉስ 5 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ ብጋዜጠኛ ሱሌማን ኣሕመድ ኣብ እትዳሎ ዓምዲ ጥዕና፣ ብግዜ ሙቐት ክንድቅስ ከቢድ ዝገብሮ እንታይ እዩ? መጠን ሙቐት ከባቢና ኣብ ግዜ ድቃስ ክንደይ ክኸውን ኣለዎ? ኣብ ግዜ ድቃስ ሙቐት ሰብነትና ከም ዝጎድል፣ ኣካላትና ሙቐት ሰብነት ክሳብቲ ምጡን ዓቐኑ ዝበጽሕ ዘጉድል ነዝዒ ሜላቶኒን ከም ዘመንጩ ዝብሉ ዛዕባታት ተላዒሎም። ብተወሳኺ ኣብታ ዓምዲ ኣብ ግዜ ሙቐት ጽቡቕ ንኽንድቅስ መደቀሲ ክፍሊ እኹል ኣየርን ዛሕልን ከም ዝረክብ ምግባር፣ እኹል ማይ ምስታይ፣ ቅድሚ ምድቃስና ልብጥ ብዝበለ ማይ ሰብነትና ምሕጻብ፣ ብርሃን ናይ መደቀሲ ክፍልና ምቁጽጻር፣ ኣብ እዋን ቀትሪ ዘይምድቃስ፣ ኣብ ናይ ወትሩ ልምድታትና ምቅይያር ክንገብር ኣይግባእን፣ ረቂቕ ኣንሶላ ምኽዳን፣ ብጎድኒ ምድቃስ፣ ኣብ ግዜ ቀትሪ ብዛዕባ እንወስዶም ዓይነት ፈሰስቲ ኣድህቦ ምግባር፣ ልዑል ሙቐት ብኸመይ'ዩ ንሰብነትና ዝጸልዎ? ዝብሉን ካልኦት ሓገዝቲ ጥበባትን ተጠቒሶም። ብጋዜጠኛ ኤፍሬም ሃብተጽዮን ኣብ እትዳሎ ዓምዲ ባህልን ስነ ጥበብን፣ ነቲ ዘኽበረኒ ተኸታታሊ ክብረት ይሃበለይ ጥራየ ዝብል ኣብ ትሕቲ ዝብል ኣርእስቲ ሳልሳይን ናይ መወዳእታን ክፋል ዕላል ምስ ስነ ጥበባዊ ደበሳይ ወልዱ ኣስፊራ ወጺኣ ኣላ። ኣብ ትሕዝቶኣ ኣብ ማጨሎ እናሰራሕኩም ኢኹም ትፍንዉ ነይርኩም። ገለ እንተ ኣጋጠመኸ? ድራማታትና ብመንጽር ኣብ ከባቢና ዝስራሕ ዘሎን ብዓቕምናን ከመይ ኣሎ ትብል? ዕዮታትና እኹል ባጀት ይረክብ ኣሎ ዶ? ካብ ዕዮታትካ ብፍሉይ እትሪኦ ኣየናይ እዩ? ኣብቲ ፈለማ ትዋሳእ፣ ደሓር ትገጥም ኔርካ። ኣብ ስነ ጥበብ ባህ ዝብለካ ዓውዲ ኣየናይ እዩ? ክትጅምር ከለኻ ኣብ ናይ ሓውኻ ድራማታት ብምውሳእ ኢኻ ጀሚርካ። ኣብ ዝበዝሐ ስርሓትካ ግን ኣይትዋሳእን ኢኻ። ስለምንታይ? ኣብ ጉዕዞ ሞያኻ ክትጠቕሶም እትደሊ ሰባት። ተመኩሮ ወይዘሮ ትዕበ ንኻልእ ድርሰታትካ ኣብ መጽሓፍ ንኽተሕትም ክደፍኣካ ድዩ? ካብ መደብ መመረቕታ መጽሓፍ ወይዘሮ ትዕበ ደበሳይ እንታይ ተማሂሩ? ዝብሉ ተመሊሶም። ዓምዲ ሸባብ ኣብ ንኡስ ዓምዲ ኢሂን ሚሂን ግደ መንእሰያት ኣብ ጥበብ ልምዓት ብኸመይ ኣብ ትሕቲ ዝብል ኣርእስቲ ብመንእሰያት ካብ ዝተዋህበ ሓሳባት፣ ተስፊት ሓጎስ ኣባል ማእከል ትካላዊ ብቕዓት ኤርትራ። ተራ መንእሰይ ኣብ ምርግጋጽ ቁጠባዊ ልምዓት ቀንድን ወሳንን ጉዳይ እዩ። ብዓንደ ርእሱ ኤርትራ ብመንእሰያት ዝመጸትን ዝተዋሕሰትን ሃገር እያ። ጅግንነታዊ ኣበርክቶ መንእሰይ ኤርትራ ኣብዚ መዳይ ክብሪ ዝግብኦ እዩ። ተራ ናይቲ ኣብ ልምዓት ዝስለፍ መንእሰይ ከኣ ነቲ ትውፊትን ጅግንነትን ክቕጽሎ ኣለዎ። ብብድሆ ከይተሰነፈ ኣብ ምህናጽ ስልጥንትን ብልጽግትን ኤርትራ ምርብራብ ናይ ልምዓት ጅግና ምዃኑ እውን ከረጋግጽ ኣለዎ። እዚ ታሪኻዊ ሓላፍነቱ ምዃኑ ክግንዘብ ኣለዎ። ሚርያም ዮሴፍ፣ ኣባል ቤት ትምህርቲ ካደር ህግደፍ። ኩሉ መዳያዊ ብቕዓት ዝዓጠቑ መንእሰያት ፈርዮም ስለ ዝኾኑ፣ እቲ ተሪፉ ዘሎ ጸዓቶም፣ ፍልጠቶምን ዓቕሞምን ናብ ቁጠባዊ ልምዓት ዘውፍሩሉ በሪ ምኽፋት ጥራይ እዩ። እቲ በሪ እንተተኸፊቱ፣ ኩሉ መንእሰይ ንስራሕ ኣብ ቃታ ዘሎ ኮይኑ እዩ ዝስምዓኒ። ተስፋኣለም ገብረስላሴ ጫረ፣ ኣባል ሚኒስትሪ ዜና። ግደ መንእሰይ ቅድሚትን ልዑልን ምዃኑ ፍሉጥ እዩ። ሕጂ እውን ኣብ ልምዓትን ምክልኻልን ሃገር እጃሙ ከልዕል፣ ክንዮ ብመግቢ ርእስኻ ምኽኣል ናብ ዓለማዊ ውድድር ክኣትውን ቁጠባዊ ዓቕሚ ሃገር ከዕብይን ከይተሓለለ ዓጸፋ ክሰርሕ ይግባእ። ነማርያም ዮሃንስ፣ ኣባል ሚኒስትሪ ፋይናንስን ልምዓትን። መንእሰያት ንኽውንነት፣ ኣቃውማ፣ ድሕረ ባይታን መነባብሮን ብዕምቆት ፈሊጦም ፍታሕ ናይ ምምጻእ ልዑል ባህግን ዕላማን ክህልዎም ይግባእ። መዘክር ሃብተ፣ ኣባል ሚኒስትሪ ጉዳያት ወጻኢ። መንእሰያት ድሌትና ኣብ ፈጠራውነት ክብርኽ፣ ኣብ ኩሉ ዓውድታት ልዑል ተሳታፍነት ክህልወና፣ ብቕኑዕ መንገዲ ተጓዒዝና ከምቲ ኣብ ድሕነት ሃገር ኣብ ሕምባበ ቁጠባዊ ልምዓት እውን ታሪኽ ክንሰርሕ፣ ቀለስትን ኣማእዘንትን ቁጠባዊ ልምዓት ክንከውን፣ ኩሉ እንዓሞ ስራሕ ብንቕሓትን ተወፋይነትን ክኸውን ከድልየና እዩ ዝብል ዝርከቦ ሓሳባት ኣውሒዞም። ብጋዜጠኛ ዮሴፍ ሃይለማርያም ኣብ እትዳሎ ዓምዲ ስድራ ቤት፣ ዘቤታዊ ጎነጽ ኣብ ቆልዑን ስድራ ቤትን ኣብ ትሕቲ ዝብል ኣርእስቲ፣ ዝበዝሑ ዓመጽትን ግዳያትን ዓማጽን ተዓማጽን መጻምድቲ ኣብ ናይ ዓመጽ ኩነተ ህላወ ምህላዎም ኣየስተውዕልዎን እዮም። ስለዚ ኣብ ቅድሚ ሰባት ርትዓውያን ክመስሉ እዮም ዝፍትኑ። ጎነጻዊ ባህሪኦም ንምሕባእ ድማ ነቲ ዝፍጽምዎ ጎነጽ ይኽሕድዎ ወይ የነኣእስዎ። በዚ ምኽንያት ድማ እዮም ኣብ ቅድሚ ደቆም ክበኣሱን ጎነጻዊ ተግባር ክፍጽሙን እንከለዉ ብዙሕ ዘይርድኦምን ሳዕቤኑ ብዙሕ ዘየስተብህሉሉን። ይኹን እምበር፣ ኣብቶም ሓንጎሎም ከም ጻዕዳ ወረቐት ዝኾኑ ቆልዑ፣ ማለት ደቆም፣ ሕማቕ ዝኽርን ጭንቀትን ስለ ዝጽሕፉ፣ ሳዕቤኑ ቀሊል ኣይኮነን። ወላዲ ወይ ድማ ኣቦ ዓማጺ ምስ ዝኸውን፣ ቆልዑ እዞም ዝስዕቡ ይመሃሩ። ውሕስነት ዘለዎ ነገር ከም ዘየለ፣ ደቂ ኣንስትዮ መሰል ከም ዘይብለንን፣ ስለዚ ደቂ ተባዕትዮ ክቆጻጸርወን ቅቡል ምዃኑ፣ ጸገማት ንምፍታሕ ጎነጽ ምጥቃም ቅቡል ምዃኑ፣ ኣብ ቤት ጎነጽ ከጋጥም ንቡር ምዃኑ፣ ምፍርራሕ ድሌትካ ንምርካብ እትጥቀመሉ ዝበለጸ መገዲ ምዃኑ ዝብሉን ካልኦትን መሃርቲ ሓሳባት ተጠቒሶም ኣለዉ። ኣብ መወዳእታ ገጽ ናይ ሰሉስ 5 መጋቢት ጋዜጣ ሓዳስ ኤርትራ ካብ ዝሰፈረ ኣገራሚ ነገር ወስ ክንብለኩም። በርት ጃንሰን ዝተባህለ ሆላንዳዊ ኣብራሪ ነፋሪት ብዝተተኽለሉ ዘይናቱ ልቢ ተሓጊዙ ን39 ዓመትን 100 መዓልታትን ብህይወት ክጸንሕ ብምኽኣሉ፣ ነቲ ቅድሚ ሎሚ ብኻልኦት ሰባት ተታሒዙ ዝነበረ ክብረ ወሰን ሰይሩ ኣብ መዝገብ ክብረ ወሰን ጊነስ ክሰፍር በቒዑ። ኣብዚ እዋን እዚ ወዲ 57 ዓመት ሰብኣይ ኮይኑ ዘሎ ሆላንዳዊ፣ ገና ወዲ 17 ዓመት እንከሎ እዩ ኣብ 1984 ንጭዋዳታት ልቢ ዘጥቅዕ ኣዝዩ ሓደገኛ ሕማም ካርዲዮፓቲ ኣማዕቢሉ። ብሰንኪ እቲ ሕማም ልቡ ደም ክትጭንጉዕ ኣብ ዘይትኽእለሉ ደረጃ ምስ በጽሐት ከኣ፣ እቲ እንኮ ካብ ሞት ክድሕነሉ ዝኽእል መንገዲ ብናይ ካልእ ሰብ ልቢ ምትካእ ጥራሕ ምዃኑ ብሓኻይም ተነጊርዎ። ኮይኑ ድማ ብሓደጋ መኪና ዝሞቱ ክልተ መንእሰያት ውሽጣዊ ናውቲ ኣካላቶም ንሕሙማት ክውሃብ ስድርኦም ምስ ወሰኑ፣ በርት ጃንሰን ንልቢ ናይቶም ሓደ መንእሰይ ክወስዳ ፍቓድ ረኺቡ። ይኹን እምበር፣ ሆላንድ ኣብቲ ግዜ እቲ ልቢ ንምስጋር ዘኽእል ምዕቡል ሕክምና ስለ ዘይነበራ፣ በርት ጃንሰን ናብ ዓዲ እንግሊዝ ብምኻድ ነታ ዝሓመመት ልቡ በታ ናይ ሰብ ልቢ ተኪእዋ። እንሆ ድማ ካብ ሽዑ ጀሚሩ ብዘይ ዝኾነ ጥዕናዊ ጸገም ብህይወት ምንባር ይቕጽል ኣሎ። ብሰሉስ 5 መጋቢት ኣብ ዝተዘርግሐት ጋዜጣ ኤርትርያ ኣልሓዲሳ፣ ብጋዜጠኛ ዓድል ሳልሕ እድሪስ ዝተዳለወ ንሓፈሻዊ መስርሕ ምምሃርን ምስትምሃርን ንኡስ ዞባ ዓሰብ ዝምልከት ትሕዝቶ ኣስፊራ። ኣብታ ገጽ፣ ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ዓሰብ መምህር ካሕሳይ ሞጎስ፣ ንሓፈሻዊ ኩነታት ኣገልግሎት ትምህርቲ እታ ንኡስ ዞባ ብዝምልከት፣ ኣብታ ንኡስ ዞባ ኣርባዕተ መዋለ ህጻናት፣ ሓሙሽተ መባእታ፣ ክልተ ማእከላይ ደረጃ፣ ሓንቲ ድማ ካልኣይ ደረጃ ኣብያተ ትምህርቲ ኣገልግሎት ይህባ ምህላወን፣ ኣብታ ንኡስ ዞባ ቋንቋታት ዓፈር፣ ዓረብን ትግርኛን ከም ቋንቋ ኣደ ስለ ዝዝውተሩ፣ በዞም ቋንቋታት እዚኣቶም ዘምህራ ኣብያተ ትምህርቲ መባእታ ከም ዘለዋ ኣረዲኡ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ጋዜጠኛ ጀማል መሓመድ ዓሊ ዘዳለዎ ተመራማርን ገጣምን ዶክተር ታጀዲን ኑረዲን ዮሱፍ ብዛዕባ ጥንታዊ ቅርስታት ደሴት ዳህላክ፣ ኣብ ደሴታት ዳህላክ ዝርከብ ዝተወቕረ ጽሑፋት ምስ ጥንታዊ ሰረት ጽሑፍ ቋንቋ ዓረብ ኣብ ኤርትራ ዘለዎ ምትእስሳር ዝምልከት ቃለ መሕተት ካልኣይ ክፋሉ ኣቕሪባ ትርከብ። ኣቡ እድሪስ ዘዳለዋ ዓምዲ ቀዳያ ተንመውያ፣ ባህሊ፣ ቅዲ ምዕባለ፣ ሓድነት፣ ጥምረት፣ ቁጠባ፣ ማሕበራዊ ህይወት፣ ኮታ ኩሉ መዳያት ሓደ ሕብረተሰብ ብደረጃ ውልቀ፣ ስድራ፣ ኮምን ማሕበራትን መንግስትን ኣብ ልዕሊ ደቂ ኣንስትዮ ብዝዝውተር ተግባራት ዝንጸባረቕ ምዃኑ፣ እቶም ንደቂ ኣንስትዮ ማዕረ ዕድል ደቂ ተባዕትዮ ዝምጥዉ ሕብረተሰባት ኣብ ደረጃ ምዕባለ ዝሰጎሙ ኮይኖም ከም ዝርከቡ ዘነጽር ትሕዝቶ ሰፊሩ ኣሎ። ዝተፈላለዩ ስፖርታዊ ሓበሬታታት ዝሓዘለት ጋዜጠኛ ዓብደላ መሓመድ ዓሊ ዘዳለዋ ዓምዲ ኣልሪያዳ፣ ከምኡ ድማ ኑራ ዑስማን እተዳለዋ ኣገረምትን መሃርትን ትሕዝቶታት እተቕርብ ዓምዲ ምንዋዓት ኣብ ዝሰዓቡ ገጻት ጋዜጣ ኤርትርያ ኣልሓዲሳ ንረኽቦም። ረቡዕ 6 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ፣ ኣውሓስቲ ዶ ሓንከርቲ ኣብ ትሕቲ ዝብል ኣርእስቲ፣ ዘይንቡር ክደጋገም ከሎ ንቡር ይመስል እዩ። ማይክ ሃመር ኮነ ገለ ሰበ ስልጣን ኤውሮጳ ቅልውላው ከመሓድሩ ኣብ ዝመጽሉ ክብሪ ሃገር ከየሰከፎም መተካእታ መንግስቲ ኮይኖም ታሕቲ ክወርዱ ምርኣይ ንቡር ተወሲዱ ኣሎ። መራኸቢ ብዙሓን ዞባና እዞም ልኡኻት ልኡላውነት ህዝብን መንግስትን ከይዓጠጦም ሰብ ጉዳይ ንጎድንያ ጸጊዖም ዝህብዎ መግለጺታት ከጋውሓ ኣየሕፍረንን። ኣርካናት ድኹማት ከነመሓድር ሓላፍነት ኣለና እንተበሉ ኣየገርምን። እቲ ውርደት ንባዕሎም ኣይኮነን፣ ሰብኣዊ ክብረቱን ክብረት ሃገሩን ህዝቡን ኣሕሊፉ ንዝህብ እዩ። እዞም ልኡኻት እናኽመጹ ብጋህዲ ባድመ እኳ እንተዘይበሉ፣ ብሓናኽ ድምጺ ብዛዕባ ምውጻእ ሰራዊት ኤርትራ መርዚ ይተፍኡ እዮም። ከም ዝፍለጥ፣ ሕብረት ኤውሮጳን ኣሜሪካን ኣውሓስቲ ስምምዕ ኣልጀርስ እዮም። ዶብ ኤርትራን ኢትዮጵያን ድማ ሎሚ ዘይኮነ፣ ቀደም ብብይን ኮሚሽን ዶብ ሚያዝያ 2002 ተሓንጺጹ፣ ኣብ ሕዳር 2007 ብማንዛ ተመልኪቱ፣ ሓንሳብን ንሓዋሩን ዝተዓጽወ ፋይል ምዃኑ ኣዳዕዲዖም ይፈልጡ እዮም። እናፈለጡ ግን ን20 ዓመታት ዝኣክል ጎበጣ ብምስሳይ ኣብ ክንዲ ኣውሓስቲ ሓንከርቲ ኮይኖም ቅልውላው ከመሓድሩ ጸኒሖም። ነዊሕ ዓመታት ካብ ሓላፍነቶም በኺሮም ከይኣክል መወዳእታኡ ዕንደራ መሪቖም ብዘውረድዎ ከቢድ ዕንወትን መቕዘፍትን ህዝቢ ትግራይ ዝጨለጦ መሪር ዕረ ኸኣ ይቕረ ዘይበሃሎ ገበን እዩ ዝብል ትሕዝቶ ዝርከቦ ሰፊሕ እዋናዊ ትንታነ ቦርድ ክፍሊ ጋዜጣ ወጺኡ። ጋዜጠኛ ታደሰ ተኽለ ኣብ ዘዳለዎ ዓምዲ ዓለማዊ ዛዕባ፣ ኣብ ማሕበራዊ መራኸቢታት ናጻ ካብ ሕማም ዓሶ ናይ ዝኣወጃ ሃገራት ቁጽሪ ወሲኹ ብዝብል ኣርእስቲ፣ ኣብ ምዕራብ ኣፍሪቃ እትርከብን ብ10 ደሴታት ዝቖመትን ሃገረ ኬፕ ቨርደ ኣብ ኣፍሪቃ ሳልሰይቲ ናጻ ካብ ዓሶ ዝኣወጀት ሃገር ኮይና፣ ኣቐድም ኣቢለን ሞሪሸስን ኣልጀርያን ናጻ ካብ ዓሶ ዝኣወጃ ሃገራት ኣፍሪቃ ምዃነን ዝፍለጥ ኮይኑ፣ ነቲ ብደረጃ ዓለም ዝጸንሐ ቁጽሪ ናይ ካብ ዓሶ ናጻ ዝወጻ ሃገራት ካብ 43 ኣበሪኽዎ ከም ዘሎ ተገሊጹ። ኬፕ ቨርደ ካብ ዓሶ ናጻ ተባሂላ ክትስመ ንዘካየደቶ ነዊሕ ግዜ ዝወሰደ ጻዕርታት ክከታተሉ ዝጸንሑ ኣህጉራውያን ትካላት ጥዕናን ሞያተኛታትን ናጻ ከብላ ዝኽእል ኩሉ መለክዒታት ምስ ኣማልአት ወረቐት ምስክር ከም ዝተዋህበት ኣነጺሮም። ኣብ ህንዳዊ ውቅያኖስ እትርከብ ሞሪሸስ ካብ ዓሶ ናጻ ካብ እትኸውን ልዕሊ 50 ዓመታት ክትገብር እንከላ፣ ኣልጀርያ ኸኣ ኣብ 2019 ካብቲ ሕማም ናጻ ምዃና ተረጋጊጹላ። ኣብ ኣርብዓታት ብለብዒ ዓሶ ኣዝያ እትጥቃዕ ዝነበረት ኬፕ ቨርደ፣ ንነዊሕ እዋን ዝቐጸለ ዓመታዊ ክሳብ 200 መጠነ ሞት ከተመዝግብ ድሕሪ ምጽናሕ፣ ጽዑቕ መድሃኒት ናይ ምንጻግ መደባት ኣተኣታትያ። በቲ ዘካየደቶ ጽዕጹዕ ወፈራዊ ስርሓት ድማ፣ ካብ 1967 ንደሓር እቲ ሕማም ዓሶ ናብ ምቕሃም ገጹ በጺሑ። እንተኾነ፣ ክልተ ሳዕ ከም ብሓድሽ እናደገሰ ከም እተመልሰ ጸብጻባት ይሕብሩ። እቲ ዓምዲ ኣብ ተመሳሳሊ ኣርእስቲ፣ ብደረጃ ኣህጉር ተርእዮ ሕማም ዓሶ ዘጥፍኣ ከም ኤውሮጳን ሰሜን ኣሜሪካን ዝኣመሰላ ሃገራት ወይ እውን ውልቀ ሃገራት ነቲ ሕማም ንምጥፋእ ዝተጠቀማሉ ሜላታት እንተርኢናዮ ግን ዳርጋ ተመሳሳሊ እዩ ክበሃል ይከኣል። ምናልባት እቲ ናይ ኤውሮጳ ዝፈልዮ እንተሃልዩ፣ ኣብ ርእሲ እቲ መድሃኒት ናይ ምንጻግ ጽዕጹዕ ስርሓት፣ ንምፍራይ ጣንጡ ዕድል ዘይህብ ምዕቡል ትሕተ ቅርጺ ምጥጣሕን ኣብ ተኣፋፊ ቦታታት ኣድማዒ መደባት ፍወሳ ምትግባርን ይርከቦ። ዓሶ ኣብ ኤውሮጳ ጠፊኡ ካብ ዝበሃል ካብ ሰብዓታት ንነጀው ኣብታ ኣህጉር ሕሙም እንድሕር ተረኺቡ፣ ካብ ዓሳው ቦታታት መገሻ ዝተመልሰ ወይ ድማ ስደተኛ ክኸውን ከም ዝኽእል ተነጺሩ። ብጋዜጠኛ ማርታ ክብሮም ኣብ ዝዳሎ ዓምዲ ኣንክሮ፣ መቓልሕ ጆ ኦሊስተር፣ ትንቢት ሮስትራዳሙስ፣ ካብ ስጊንጥር ልምድታትን ባህልታትን ዓለም ድማ፣ ህዝቢ ዴንማርክ ኣብ መቓብር ኮይንካ ናይ ምዝንጋዕ ልምዲ ኣለዎም። መቓብራቶም መስሕብ ቱሪስት እውን እዩ። ዋላ እኳ መቓብር ብዓይኒ ብዙሓት ሰባት ከም ኣዝዩ ዘፍርሕ ቦታ ዝቑጸር እንተኾነ፣ ዴንማርካውያን ግና ነዚ ናብ ሓደ ፍሉይ ቅርጺ ዘለዎ ቦታ ቀይሮሞ ይርከቡ። ብራዚላውያን ኣብ ስራሕ ስኖም ናይ ምብራሽ ልምዲ ኣለዎም። እዚ ድማ ብራዚላውያን ዝኾነ ርስሓት ከም ዘይጻወሩ ዘርኢ እዩ። ብራሾም ንስራሕ ሒዞሞ ብምኻድ ድሕሪ ምሳሕ ወይ ዝኾነ ነገር ኣብ ኣፎም ኣብ ዘእትውሉ ስኖም የጽርዩ። ስለዚ ኣብ መዓልቲ ብዙሕ ግዜ ስኑ ዘጽሪ ብራዚላዊ እንተሪኢኻ ክትግረም የብልካን። ብዘይካዚ ቤት መግብታት ናይዚ ዓዲ ፈሳሲ መጽረዪ ስኒ ክቕርባ ይግደዳ እየን። ኣብ ጃፓን ስራሕ ከይትስጎግ ዝኽልክል ልምዲ ኣሎ። ዝኾነ ኣስራሒ ናይ ሓደ ትካል ብቐጥታ ንዝኾነ ሰራሕተኛ ኣይሰጉግን እዩ። ኣብ ክንድኡስ ሓደ ሰራሕተኛ ካብቲ ልሙድ ነገር ምስ ዝእብስ ወይ ከስጉግ ዝኽእል ነገር ምስ ዝገብር፣ ኣስራሒኡ ንበይኑ ኣብ ሓንቲ ክፍሊ ብምፍላይ ከቢድ ስራሕ ይህቦ። እቲ ሰራሕተኛ ድማ ብሰንኪ እቲ ዝተዋህበ ጽዑቕ ስራሕ ብገዛእ ፍቓዱ ካብ ስራሕ ደው ይብል። ኣብ ፖልትራበንድ ጀርመን ቅድሚ መዓልቲ መርዓ ስድራ ቤትን ኣዕሩኽን መርዓውቲ ዘይወግዓዊ ኣኼባ ይገብሩ። ኣብዚ ፍጻመ ዘጋጥም ነገር ኣዝዩ ሰሓቢ እዩ። ኩሎም እዞም ኣጋይሽ ዝኾነ ኣብ ጥቓኦም ዝጸንሖም ንብረት ክሰብሩ ይግደዱ። ኣብ መወዳእታ ድማ ነቲ ስድራ ቤቶምን ፈተውቶምን ዝሰባበርዎ ንብረት እቶም መርዓውቲ ከጸራርይዎ ይግደዱ። ደቂ ፖልተራበንድ ነዚ ልምዲ እዚ ዝገብሩሉ ምኽንያት መርዕኦም ንኽድልድል ካብ ዝብል እምነት ዝተበገሰ እዩ። ከምዚ ምስ ዝገብሩ ድማ እቶም መጻምድቲ ኣብ ሕማቕን ጽቡቕን ከም ዝሓብሩ ይኣምኑ ዝብሉ ይርከብዎም። ብጋዜጠኛ ሙሉ ብርሃን ሃብተ ገብርኤል ኣብ ዝዳሎ ዓምዲ ልቦናን ፍልስፍናን ኣብ ሕጊ ልቦና ዓወት ማለት እንታይ ኣለካ ዘይኮነ ንስኻ መን ኢኻ እዩ። ቦ ቤነት። ካብቲ ዘለኻዮ ጀምር፣ ነቲ ዘለካ ተጠቀም፣ ዝከኣለካ ድማ ስራሕ። ኣርተር ኣሽ። ዕላማ ህይወትና ነዚ ወለዶን ንመጻኢ ወለዶን ክብሪ ምውሳኽ እዩ። ባክሚኒስተር ፎለር። ዕድላት ዋኒን ልክዕ ከም ኣውቶቡሳት ከተማ እዩ። እታ ሓንቲ እንተገደፈትካ ብድሕሪኣ ካልኦት ዝመጻ ኣለዋ። ሪቻርድ ብራንሰን። ኣብ ዓንኬል እዞም ብሂላት ዝዛዘወ ሰፊሕ ትሕዝቶ ልቦና ሒዛ ወፂኣ ኣላ። ብማዕበል ሓጎስ ኣብ ዝተዳለወ ብምትሕብባር ሚኒስትሪ ሃብቲ ባሕሪ ዝዳሎ ዓምዲ ጸጋታት ባሕርና ሳይንሳዊ ኣጸዋውዕኡ ኦሪዮክሮሜስ ኒላቲካ ኮይኑ ሓደ ካብ ዓሌታት ትላፒያ እዩ። ኣብዚ ግዜ እዚ ድማ ብደረጃ ዓለም ብኣገባብ ሕርሻ ዓሳ ብብዝሒ ዝፈሪ ዘሎ ዓይነት ዓሳ እዩ። ብፍላይ ኣብ ምምሕያሽ መነባብሮ ናይተን ኣብ ምምዕባል ዝርከባ ሃገራት ዓብዪ ኣበርክቶ ይገብር ኣሎ። ዓመታዊ 15,000 ቶን ብሕርሻ ዓሳ ዝፈሪ ኮይኑ፣ እዚ ማለት ከዓ 62% ናይ ጠቕላላ ፍርያት ሕርሻ ዓሳ ከም ዝሽፍን ብዝርዝር ተገሊጹ። ኣብ ብሱራፊኤል ተስፋ ብሩኽ እትዳሎ ዓምዲ ዲያሪ ውሽጣዊ ሰላም እቲ ዝብህጎ ረኺበዮ እየ፣ ዕረፍቲ እምበር ስኢነ ዝብሉ ትሕዝቶታት ተኣንጊዶም ኣለዉ። ካብዚ ኣብ ዝቐጸለ ገጻት ጋዜጣ ሓዳስ ኤርትራ ብናጽነት ደስ በለ፣ ሓበን ገብረ ኣምላኽን ሳምራዊት መለስን ዝዳሎ ዝተፈላለዩ ምልክታታትን ከምኡ ድማ ብጋዜጠኛታት ተስፋ ልደት መብራህቱን ሙሴ ገብረ ዝጋብሄርን ዝዳሎ ሓበሬታታት ስፖርት ዝሓዘለ ዓምዲ ስፖርት እዩ ዝጸንሐና። ብረቡዕ 6 መጋቢት ዝተዘርግሐት ብቋንቋ ትግረ እትዳሎ ጋዜጣ ኤርትራ ሓዳስ ብመሓመድ ዳፍላ ሕላይ እግል ደሚር ስራይ ኣብ ትሕቲ ዝብል ኣርእስቲ ዝተዳለወ ንዋዕላ ኣፋዊ ግጥምታት ቋንቋ ትግረ ዝድህስስ ጸብጻብ ብሰፊሑ ቀሪቡ ኣሎ። ብዓብደላ መሓመድ ዓሊ ኣብ እትዳሎ ዓምዲ ደልኣባብ ለኣብስራ ዎ ለሓመዳ እትጀና ናይ ዝብል ኣርእስቲ መበል ሻውዓይን ናይ መወዳእታን ክፋል ትሕዝቶ ሰፊሩ ኣሎ። ኣብ ናይ ዝሓለፈ ሰሙን ሕታም ብጌጋ ኣብዚ ዓምዲ ንቢል ጌትስ ዘላሊ ትሕዝቶ ወፂኡ ምንባሩን መቐጸልትኡ ኣብ ናይ ዝመጽእ ሰሙን ሕታም ክስዕብ ምዃኑን ኣብታ ገጽ ተሓቢሩ ኣሎ። ብጋዜጠኛ ኣድም ኣቡ ሓርሽ ኣብ እትዳሎ ዓምዲ ዓማር ናይ ልምዓት ትሕዝቶ እተቐርብ ዓምዲ ጋዜጣ ኤርትራ ሓዳስ ንቤት ትምህርቲ ስነ ኪነት ሕርሻ ሓጋዝ ዝድህስስ ትሕዝቶ ካልኣይ ክፋል ቀሪቡ ኣሎ። ኣብቲ ዝቐረበ ጽሑፍ ዳይሬክተር ቤት ትምህርቲ ስነ ኪነት ሕርሻ ሓጋዝ መምህር መልኣከ ብርሃነ ነታ ቤት ትምህርቲ ኣመልኪቱ ዝሃቦ ተወሳኺ ሓበሬታ ሰፊሩ ኣሎ። ብጋዜጠኛ መሓመድ እድሪስ ኣብ እትዳሎ ዓምዲ ምን ስጅል መቐጸልታ ትሕዝቶ መበል ሻውዓይ ክፋል ትርጉም መጽሓፍ ዶክተር ኣሕመድ ሓሰን ድሕሊ ብዛዕባ ውሳኔታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ተቐሚጡ ኣሎ። ብጋዜጠኛ ካልሹም መሓመድ ኣብ እትዳሎ ዓምዲ ዕንጀረ ሕላይ እግል ደሚር ስራይ ሰፊሕ ትሕዝቶ ናይቲ ካብ 1 ክሳብ 3 መጋቢት ዝተኻየደ ዋዕላ ኣፋዊ ግጥምታት ቋንቋ ትግረ ቀሪቡ ኣሎ። ኣብ ዓምዲ ፍሬካድም ናይ ጋዜጣ ኤርትራ ሓዳስ ንምምካት ባልዕ ኣንበጣ ኣብ ዞባ ሰሜናዊ ቀይሕ ባሕሪ ብዝምልከት ምስ ሓላፊ ቡቕልን ጸረ ባልዕን ናይቲ ዞባ ኣቶ ተስፊት ገብረ ዝጋብሄር ናይ ዝተገብረ ቃለ መሕተት ሰፊሕ ትሕዝቶ ተቐሚጡ ኣሎ። ብሕዱግ ሱሌማን ኣብ እትዳሎ ዓምዲ ሸባብ ብቻት ጂቢቲ ንዝፍለጥ ምስ ሰባት ክረዳዳእን ክዘራረብን ዘኽእል ሶፍትዌር ዝምልከት ብዶክተር ዑመር ዑስማን ዝተላእከ ትሕዝቶ ሰፊሩ ኣሎ። ብዩሱፍ እድሪስ ኣሚር ኣብ እትዳሎ ዓምዲ ሕብርበሮ ትርጉም ጽሑፍ ያሱናሪ ሓዘን ዎ ግርመት መበል ሳልሳይ ክፋል ወፂኣ ኣላ። ካብዚ ቀጺሉ ብጋዜጠኛ ኣደም ኣቡ ሓሪሽ ዝዳሎ ስፖርታዊ ትሕዝቶታት ዝሓቆፈ ዓምዲ ርያደት ከምኡ ድማ ዓምዲ ነፌት ኣመር ኢና ንረክብ። ኣብ ነፌት ኣመር ንምንቅስቓስ ታይጂ ኣብ ምጉዳል ጸቕጢ ደም ዘለዎ ኣበርክቶን ትሕዝቶ ጽሕጊ ዘለዎም ምግብታት ኣብ ጥዕና ኣእምሮ ዘለዎም ኣበርክቶ ዝብሉ ይርከብዎ። ብረቡዕ 6 መጋቢት ኣብ ዝወፀት ጋዜጣ ኤርትራ ፕሮፋይል ዓምዲ ስፖትላይት ካብ ዝሰፈሩ ሓደ ጽሑፍ ዶክተር ፍቕሪ የሱስ ኣምሃጽዮን ካልእ ስጉሚ ኣብ ዘላቒ ሕርሻውን ከባባውን ምዕባለ ብዝብል ንምስራሕ ዲጋ ሸራኪ ኣብ ንኡስ ዞባ ዒላ በርዒድ ዝምልከት እዩ። እቲ ፕሮጀክት ብጥቡቕ ምትሕግጋዝ ሓይልታት ምክልኻል ህዝብን እቲ ከባቢ ዝተሰርሐ ምዃኑ ተገሊጹ ኣሎ። ኣብ ዓምዲ ኦፒንየን ናይ ጋዜጣ ኤርትራ ፕሮፋይል ማዕርነት ጀንደር ብትምህርቲ ኣብ ትሕቲ ዝብል ኣርእስቲ ስምዖን ወልደ ሚካኤል ኣብ ዘዳለዎ ጽሑፍ ትምህርቲ ደቂ ኣንስትዮ ማዕረ ደቂ ተባዕትዮ ኣበርክቶ ክህልወንን ኣብ ኩሎም ዕድላት ብኣድማዕነት ከበርክታን ዝሕግዝ ምዃኑ ዝሰመረሉ ጽሑፍ ቀሪቡ ይርከብ። ኣብ ትሕዝቶ እቲ ጽሑፍ ተሳትፎ ደቂ ኣንስትዮ ኣብ ናይ ኮሌጅ ደረጃታት ትምህርቲ ኣልዒሉ ብምውድዳር ኣብ 2009 ክሳብ 2020 ናይ ትምህርቲ ዓመት ዝነበረ መጠን ተሳታፍነት 25.62 ክኸውን እንከሎ፣ እዚ መጠን ተሳታፍነት ደቂ ኣንስትዮ ኣብ ዓመተ 2022 ክሳብ 2023 ናይ 44.65 ከም ዝዓረገ ተመልኪቱ ኣሎ። ብጋዜጠኛ ልዋም ካሕሳይ ኣብ ዝተዳለወ ዓምዲ ካልቸር ኤንድ ኣርትስ ኣፋዊ ግጥምታትን ብሂላትን ንመጻኢ ክዕቀቡን ክስነዱን ዝግብኦም ባህላዊ ውርሻታት ዝትሕዝትኡ ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ፣ ኣቶ ሰሎሞን ፀሃየን ኣቶ መሓመድ ስዒድ ዑስማንን ንኣገዳስነት መጽናዕትን ስነዳን ባህላዊ ውርሻታት ዝሃብዎ መብርሂ ብሰፊሑ ሰፊሩ ኣሎ። ኣብ ናይ ሓሙስ 7 መጋቢት ዝተዘርግሐት ጋዜጣ ሓዳስ ኤርትራ ብጋዜጠኛ መርሃዊ ገብረ ሚካኤል ሳሊና ምንጪ ብቕዓቱ ዝተረጋገጸ ውሑስ ጨው ኣብ ትሕቲ ዝብል ኣርእስቲ ታሪኽ ተጠቃምነት ጨው፣ ድሕረ ባይታ መፍረ ጨው ኣብ ኤርትራ፣ መስርሕ ምፍራይ ጨው ምስ ኣካየዲ ስራሕ ሳሊና መፍረ ጨው ኣቶ ነጋሲ ጎይቶኦም ናይ ዝተኻየደ ቃለ መጠይቕ ትሕዝቶ ቀዳማይ ክፋሉ ቀሪቡ ኣሎ። ብጋዜጠኛ ዳህላክ ነጋሲ ኣብ እትዳለወ ዓምዲ ፍኖት መበገሲ ዓበይቲ ምህዞታት ንኣሽቱ ሓሳባት እዮም ብዝብል መንእሰይ ሊድያ ተኽለ ሃይማኖት ኣብቲ ብቶታል ኤነርጂ ዝተወደበ ውድድር ምህዞ ንዝተዓወተትሉ ዝተጓሕፈ ፕላስቲክ ናብ ጸዓት ናይ ምቕያር ምህዞ ብዝምልከት ካልኣይ ክፋል ትሕዝቶ ቀሪቡ ኣሎ። ኣብ ዓምዲ ሸባብ ንውድድር ቅርጺ ኣካላትን ኤሮቢክስን ዝምልከት ሪፖርታጁ ተቐሚጡ ዘሎ። ኣብቲ ሓያል ምትህልላኽ ዝተራእየ ውድድር ኣብ ናይ ዓበይቲ ዳንኤል ብርሃነ ቀዳማይ ኮይኑ ክዕወት እንከሎ፣ ናሆም በረኸት ድማ ካልኣይ ኮይኑ ተዓዊቱ። ናትናኤል በርሀ ኸኣ ሳልሳይ ብምዃን ናብ መድረኽ ደይቡ። ኣብ ናይ ማእከሎት ካብ ጉጅለ ሓደ ሲራክ ሙሴ ጎብለል ክኸውን እንከሎ፣ ካብ ጉጅለ ክልተ ድማ ፊልሞን ጣዕመ ተዓዋቲ ኮይኑ። ካብ ታሕተዋይ ደረጃ ካብ ቀዳመይቲ ጉጅለ ዓወት ሙሴ ክዕወት እንከሎ፣ ካብ ካልኣይቲ ጉጅለ ድማ እሰይ ይርጋው ካብ ኩሎም መወዳድርቱ ጸብለል ብምባል ክዕወት በቒዑ። ካብተን ኣብቲ ውድድር ዝተሳተፋ ኣርባዕተ ናይ ኤሮቢክስ ጋንታታት ድማ ጋንታ ዮርዲታም ዕውቲ ብምዃን ናይ ገንዘብ ሽልማት ወሲዳ። ኩሎም ዕዉታት ተወዳደርትን ጋንታታትን ዝተዳለወሎም ሽልማት ካብ ኢድ ኣቦ ወንበር ሃማመተአ ኣቶ ሳልሕ ኣሕመዲንን ካልኦት ዕዱማት ኣጋይሽን ተቐቢሎም ዝብል ብኢንጂነር ሚካኤል በርሀ ዝቐረበ ጸብጻብ ወፂኡ ኣሎ። ብጋዜጠኛ ጥዑም ዝጊ ተስፋይ ኣብ እተዳሎ ዓምዲ ሩፍታ ዝተመቐለት ልቢ ብዝብል ኣርእስትያ ቀዳማይ ክፋል ኣስተምህራውን መኻርን ሓድሽ ትሕዝቶ ኣስፊራ። ኣብ ዝቐጸሉ ገጻት ጋዜጣ ሓዳስ ኤርትራ ዝተፈላለዩ ምልክታታት ዓምዲ ስፖርትን እዮም ብተኸታታሊ ሰፊሮም ዘለዉ። ሓሙስ 7 መጋቢት ኣብ ዝተዘርግሐት ጋዜጣ ዓረብ ኤርትራ ኣልሓዲሳ ብዓብደላ ሳልሕ ኣብ እትዳሎ ዓምዲ ካብዝን ካብትን ሜንሁና ወሁናክ ን80 ኪሎ ሜትር ራሕቂ ብዘይ መራሒ ዝሃለለ ባቡር ኣብ ደብዳብ ኣቶሚካዊ ቦምብ ሂሮሺማን ናጋሳኪን ዝተሃርመት ናይ ኢድ ሰዓት ኣብ ጨረታ ወሪዳ ዝነኣሰት ገዛ ኽራይ ኣብ ከተማ ኒውዮርክ ዝብሉ ኣገረምቲ ትሕዝቶ ኣውፂኣ። ብሃጅር ሓምድ ኣብ እትዳሎ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ተቐሚጦም ንረኽቦም። ግብራዊ ምኽርታት መጻምዲ ኣብ ምርካብን ሓዳር ምምስራትን ኣብ ምኽሻን መግቢ ስድራ ዝብል ትሕዝቶ፣ ኣከሻሽና ጸብሒ ስጋን ፋሱልያን ንሕማም ሽኮር፣ ጥቕምታት ሰለስተ ፍረ ተምሪ ኣብ መዓልታዊ ምውሳድ ዝብሉ ትሕዝቶታት ወፂኦም ንረኽቦም። ዓርቢ 8 መጋቢት ኣብ ዝተዘርግሐት ሕታም ጋዜጣ ሓዳስ ኤርትራ ብሽም ወንዲ ዕቑባ ሚካኤል እትዳሎ ዓምዲ ማህደር ጀጋኑ ካልኣይ ክፋል ትሕዝቶ ፈላሚት ጌጋ ናይ መወዳእታ ዕምሪ ትጸንሓና። ገለ ኣብ መዛዘሚ ኣብዛ ሕታም ናይ ዝወፀት ትሕዝቶ ብቐዳምነት ዝጀመርናዮ ስራሕ ሬሳ ብጾትና ምእራይ ነበረ። እቲ ዝነተጎ ፈንጂ ጸረ ሰብ ዘይኮነ ንታንኪ ክዕኑ ተባሂሉ ዝተሰርሐ እዩ። ሰንሰለት ታንኪ ክበናጥስ ድርዒ ሓፂን ታንኪ ክትርብዕ ዓሊሙ ዝተሰርሐ ነተጉ ንስጋን ዓጽምን ወዲ ሰብ ናብ ምንታይ መልክዕ ክቕይሮ ከም ዝኽእል ንምግማቱ ዘጸግም ኣይኮነን። ብጾትና ስጋኦምን ዓጽምቶምን ከም ጉዚ ተደቂቑ ኣብቲ ከባቢ ምስ ሓመድ ስለ ዝተዘርወ ናይ እከለን ናይ እከለን ኢልካ ክትፈልዮ ዝከኣል ኣይነበረን። ዝረኸብናዮ ቁራጽ ስጋ ኣራሪና ካብ ኣፍንጫ ጸላኢ ንድሕሪት ምልስ ኢልና ኣብ ሓደ ቀቢርናዮ። ፍጹም ዘስካሕክሕ ፍጻመ እዩ ዝነበረ ዝብል ንረክብ። ብሃብተ ሚካኤል ዕቑባ ስላሴ ኣብ እትዳሎ ዓምዲ ሕብራዊት ብርዒ ደቂ ኣንስትዮ ካብ ዝፈትዎ ባህሪ ወዲ ተባዕታይ ምኹስኳስ እወታዊ ኣተሓሳስባ፣ ጠንቅታት ምሕርናኽ፣ ገለ ካብ ጥቕስታት ሕብራዊት ብርዒ ድማ እዞም ስዕቡ ይርከቡ። ቃልሲ ወይ ጻዕሪ እንተዘይሃልዩ ምዕባለ የለን። ፍሬደሪክ ዳግላስ። ደቂ ሰብ ብነገራት ዘይኮነ ብናይ ገዛእ ርእሶም ኣረኣእያ እዮም ዝርበሹ። ዘይተፈልጠ። ስስዐን ሓጎስን ፍጹም ተረኺበን ኣይፈልጣን እየን። ቤንጃሚን ፍራንክሊን። ኣብ ዝኾነ ዕማም ናይ ዓወት ዕድልካ ኩሉ ግዜ ኣብ ነብስኻ ብዘለካ እምነት ክዕቀን ይኽእል። ሮበርት ኮሊየር። ሓሳባትካ እወታዊ ይኹን፣ ምኽንያቱ ቃላትካ ውፅኢት ሓሳባትካ ስለ ዝኾኑ። ቃላትካ ኸዓ እወታዊ ይኹን፣ እቲ ምንታይሲ ኣካይዳኻ ኸዓ ውፅኢት ቃላትካ ስለ ዝኾነ። ማህተማ ጋንዲ። ኣብ ትሕዝቶ ዓንዲ ጥዕና ቆርበትና ኣብ ጥዕናና ብዝብል ቆርበትና ኪንዮቲ ብምርኣይ ጥራይ ዝህበና ደጋዊ ጽባቐ ንጥዕናና ኣገዳሲ ዝኾነ ሓያሎ ውሽጣዊ ንጥፈታት ጥዕናዊ ጥቕምን እዩ ዘለዎ። ተጓዳእቲ ተሃዋሳውያን ናብ ውሽጢ ኣካላት ኣትዮም ሕማም ከየስዕቡልና ይከላኸል። ሙቐት ሰብነትና ይቆጻጸር። ጥዕና ዘለዎ ቆርበት መግለጺ ጥዕና ዘለዎ ሰብነት እውን እዩ። ቆርበትና ንኣስታት 15% ካብ ጠቕላላ ክብደት ሰብነትና ሸፊኑ ይርከብ። ኪኖቲ ንኣካላትና ኣብ ምሽፋን ዘለዎ ተራ ካልእ ሓያሎ ኣገደስቲ ጥቕምታት እዩ ዘለዎ። ቀጺሎም ዝተፈላለዩ ጥቕምታት ቆርበት ተዘርዚሮም ኣለዉ። ዓርቢ 8 መጋቢት ኣብ ዝወፀት ጋዜጣ ዓረብ ኤርትርያ ኣልሓዲሳ ማዕርነት ጽኑዕ መትከልና ዝብል ጽሑፍ ብኣጋጣሚ 8 መጋቢት ቀሪቡ ይርከብ። ቀጺሉ ብጋዜጠኛ ጃዕፈር ማሕሙድ ኣሕመድ ንጥንታዊት ወደብ ኣዱሊስ ማእከል ጥንታዊ ምዕባለታት ሰፈር ዝተፈላለዩ ቅርስታትን ምዃና ዘረጋግጹ ዳሳሳት ዝምልከት ትሕዝቶ ብመግለጺ ክኢላታት ዝተሰነየ ትሕዝቶ መበል ካልኣይ ክፋል ቀሪቡ ኣሎ። ኣብ ዓምዲ ወቕፋ ፍንያ ብጋዜጠኛ መሓመድ ኑር ያሕያ ንዓውደ መጽናዕቲ ኣፋዊ ግጥምታት ቋንቋ ትግረ ዝምልከት ሰፊሕ ትሕዝቶ ሰፊሩ ኣሎ። ብጋዜጠኛ ማሕሙድ ዓብደላ ኣቡ ኪፋሕ ኣብ እትዳሎ ዓምዲ ሸባብያት ኣንጻር ንጥፈታት ማሕበረኮም ኤርትራውያን ዲያስፖራ ንዝቐንዑ ዝነደዩ ተግባራት ዝምልከት ትሕዝቶ ኣስፊራ ትርከብ። ቀዳም 9 መጋቢት ኣብ ዝተዘርግሐት ጋዜጣ ሓዳስ ኤርትራ ኣብ ዓምዲ ሓሳባት ጽውጽዋይን ሓቅን ቁጠባዊ ግሎባውነት ብክብሮም ገብረኣብ ዝዳሎ መበል 17 ክፋል ትሕዝቶ ሰፊሩ። ቀጺሉ ብጋዜጠኛ መርሃዊ ገብረ ሚካኤል ዝተዳለወ ኣዱሊስ ኣብዚ ዞባን ኣከባቢኡን ነጥበ መቃይሮ ዝፈጠረት ጥንታዊት ስፍራ እያ። መግለጺ ተመራማሪ ስነ ጥንቲ ፕሮፌሰር ሳሬና ማሳ መበል ካልኣይ ክፋል ትሕዝቶ ቀሪቡ ኣሎ። ኣብ ዓምዲ ሸባብ ባህርያትካ ዘይምፍላጥ ብዝብል ኣርእስቲ ኣብ ንኡስ ዓምዲ ሕቶ ሸባብ ቀሪቡ ኣሎ። ኣብዚ ትሕዝቶ ኣብ መንጎ ሓታትን ኣማኻርን ኣብ ዝተኻየደ ምብህሃል ኣብ መንጎ ሰብ ሓዳር ምጥቕቓስ ሓሻሽነት ዝምልከት ትሕዝቶ ኣማኻሪ ሓታታይ ቅድም ባህርያቱ ከስተኻኽል ከም ዝግባእ፣ እቲ በዓልቲ ቤቱ ኣጥፊኣቶ ኢሉ ዝወቐሳ ገንዘብ ሓዳር ምክያድ ዘድሊ ገንዘብ ምዃኑ ብንጹር ከም ዝርድኦ ኮይኑ እቲ ዋሕዚ ምምኽኻር ተዓጺኑ ንረኽቦ። ብዓንደ መስቀል በርሀ ኣብ ዝተዳለወት ዓምዲ ፍረ ጻዕሪ ውሸባ ቡቕልን ውጽኢቱን ኣብ ትሕቲ ዝብል ኣርእስቲ፣ ኣብ ውሸባ ቡቕሊ ኣተኲሩ ኣብ ሚኒስትሪ ሕርሻ ክፍሊ ኣገልግሎት ሕጋጋትን ቁጽጽርን ሓላፊ ጨንፈር ቁጽጽር ሃብቲ ቡቕሊ ኣቶ ስዒድ ኑረዲን ዝሃቦ መብርሂ ሰፊሩ ኣሎ። ዓምዲ ተርሙማ ንህጻናት ኣዘናጋዕትን መሃርትን ትሕዝቶታት ሒዛ'ያ ኣብ መዓልቲ ቀዳም ደበኽ ኢላቶም። ጽውጽዋይ ብጻዕርኻ ምንባር፣ ተወሰጥ፣ ስእልን ግድል ጻጸን ሒዛ ቀሪባ ኣላ። ብሄለን መኸታ ኣብ እትዳሎ ዓምዲ ንቑሕ ደበና ዝጠቅም ሓልዮት ኣብ ትሕቲ ዝብል ኣርእስቲ፣ ቅኑዕ ዝመስለና ውሳኔታት ንደቅና ወይ ንኣሽቱ ኣሕዋትና ብሽም ሓልዮት ከነገድድ ወይ ኣብ ክንድኦም ክንውስን ቀጥታዊ ጸገሙ ኣየረኣየናን ይኸውን። እንተኾነ፣ ኣብ መጻኢ ከማዕብልዎ ዝግብኦም ማሕበራዊ ስምዒታት ከነጉድለሎም ንኽእል ኢና። እዚ ማለት ክንውስን ከለና ኣብ ኩሉ ጉዳያት ይሳተፉ ማለት ኣይኮነን። የግዳስ ስምዒቶም ኣብ ግምት ብምእታው ክንውስን የድሊ ዝብል ትሕዝቶ ዘለዎ መኻሪ ጽሑፍ ወጺኡ። ጋዜጣ ኤርትራ ኣልሓዲሳ ኣብ ናይ ቀዳም 9 መጋቢት ሕታማ ንገጻታ ኣብ 2024 ንምምሕያሽ ዝሕግዙ ነጥብታት ካብ ኣንበብቲ ንምርካብ ዳህሳሳዊ ፎርም ዘርጊሓ ትርከብ። ኣብ ሃገራዊ ዋዕላ መፍረ ጸባን ውጽኢቱን ተሸላሚት ዝኾነት ኣብነታዊት ንግስቲ ህንጻ ኣብ በለዛ ዝርከብ ትካላን ዘላሊ ጋዜጠኛ ሱሌማን መሓመድ ዘዳለዎ ትሕዝቶ ቀሪቡ ኣሎ። ኣብቲ ርክብ ኣብነታዊት ንግስቲ ህንጻ ብንጹር ውጥንን ትውፊትን ዘይብጻሕ ዕላማ የለን ክትብል ገሊጻ ኣላ። ኣብ ዓምዲ ዝርዓወ እቅትሳድ ብጋዜጠኛ ማሕሙድ ዓብደላ ኣብ ኪፋሕ ዝተዳለወ ሓደ ካብ ሸቶታት ዘላቒ ምዕባለ 2030 ዝኾነ ምብራኽ ብቕዓት ኣበርክቶ ደቂ ኣንስትዮ ዓንዲ ሕቖን ሞተርን ምዕባለ ምዃኑ ዘነጽር ትሕዝቶ ወጺኡ ኣሎ። ቀጺሉ ብሃጅር ሓምድ ዝዳሎ ዓምዲ ወሓት ኣልጢፍል ንህጻናት ኣዘናጋዕትን መሃርትን ትሕዝቶታት ሒዙ ወጺኡ ኣሎ። ኣብ ዓምዲ ሰርዋ ኣልባሕርያ ንንኣሽቱ ዓሳታት ባሕሪ ዝድህስስ ትሕዝቶ ቀሪቡ ኣሎ። ኣብ ዓምዲ ሰፍሓት ምን ኣልታሪኽ ተናዙል ወይ ሕድገት ኣብ ትሕቲ ዝብል ኣርእስቲ ኣብ እዋን ስርሒት ፈንቅል ንዘጋጠመ ፍጻመ እትትርኽ ጽሑፍ መበል ካልኣይ ክፋል ትሕዝቶ ብመሓመድ ዑመር ናይር ተተርጒማ ቀሪባ ኣላ። ብጋዜጠኛ ሃዋ ሱሌማን ዓብደልቃድር ኣብ እትዳሎ ዓምዲ ተቓሪር ንኪሮፕራክቲካዊ ኣገባብ ኣማራጺ ሕክምና ዝድህስስ ትሕዝቶ ቀሪቡ ኣሎ። ኪሮፕራክቲካዊ ኣገባብ ኣማራጺ ሕክምና ንጠንቂ ሕማም ኣብ ዓንዲ ሕቖ ነርቫዊ ስርዓት ምንጻር፣ ምስትኽኻልን ምክልኻልን ዝነጥፍ ኣገባብ ምዃኑ ተገሊጹ ኣሎ። ቀዳም 9 መጋቢት ኣብ ዝተዘርግሐት ጋዜጣ ኤርትራ ፕሮፋይል ኣብ ዓምዲ ዴቨሎፕመንት ብሙሴ ኤፍሬም ዝተዳለወ ምስ ንኡስ ዞባ ደቡብ ደንካልያ ዘላሊ ጽሑፍ ቀሪቡ ኣሎ። ኣብ ዓምዲ ስፖትላይት ብዶክተር ፍቕረየሱስ ኣምሃጽዮን ኣብ ዝተዳለወ ጽሑፍ ጽምብል ምዕባለታት ጀንደራዊ ማዕርነት መንጠር ባይታ ንዝያዳ ስጉሚ ኣብ ትሕቲ ዝብል ኣርእስቲ ኣብ ማዕርነት ደቂ ኣንስትዮ ዝተረጋገጹ ዓወታት ኣስፊሩ ኣሎ። ኣብ ዓምዲ ካልቸር ኤንድ ኣርትስ ብጋዜጠኛ ደሊና የማነ ዳዊት ኣብ ዝተዳለወ ጽሑፍ ምስ ተዓዋቲት ወይዘሪት ኣፍሪቃ 2023 ዝኾነት ስኒት ተወልደ፣ ተምሃሪት ዓውደ ኒውሮሳይንስ፣ ሞዴሊስት፣ ከምኡ ድማ መምህር ንጡፍ ምንቅስቓስ ሞንቴሶሪ ምዃናን ናይ ህይወት ዕላማኣ ንሓፍታን ካልኦት ብተመሳሳሊ ጸገም ዝሳቐዩ ህጻናት ምርዳእ ምዃኑ ትገልጽ። ኣብ ዓምዲ ኪው ኤንድ ኤ ንጉዕዞ ህይወት ገድሊ ተጋዳሊት ገነት በየነ ብዛዕባ እትድህስስ ዘይትሕለል ዘርእስታ ኣብ ለካቲት 16 ዝተመረቐት መጽሓፍ ዝምልከት ምስ ተጋዳሊት ገነት በየነ ዘላሊ ብጋዜጠኛ ልዋም ካሕሳይ ዝተዳለወ ጽሑፍ ሰፊሩ ኣሎ። ዝኸበርኩም ተዓዘብትና፣ ናይ ሎሚ ዳህሳስ ሕትመት መደብና ኣብዚ ተዛዚሙ ኣሎ። ሰላም።